مبزحتو ግዜ አካላትና ሰልደና ዘሎ መጠንቀቕታ ኣይነዳምፆን ኢና ንኣብነት ኩሉ ግዜ ድኻም ወይ ማይ ፃምእ ይስምዓካ ዶ እቲ ምኽንያት ምናልባት ናይቲ ብስቕታ ዝቐትል ዘሎ ሕማም ሽኮርያ መጠንቀቕታታት ክኸውን ይኽእል እዩ ስለዚ ኣብዚ ቪድዮ ሕማም ሽኮርያ ህይወትካ ቅድሚ ምቁፅፃሩ ንስኻ ንዕኡ ቀዲምካ ንክትቆፃፀር ዝሕግዘካ አካላትካ ክነግረካ ዝፍትን ዘሎ ሚስጥር ወይ 13 ቅድመ ምልክታት ሕማም ሽኮርያ ክንርኢና እዞም ምልክታት ንቡራት ዝመስሉ ናይ አካላትካ ለውጥታት ስለ ዝኾኑ ችላ ከይበልካ ንዛ ህይወት ተርሕን ቪድዮ ክሳብ መወዳእታ ረኣያ ኣብ መወዳእታ እዛ ቪድዮ ድማ እዞም ምልክታት ሕማም ሽኮርያ ዝረኣዩካ እንተሃልዮም እንታይ ክትገብር ከም ዘለካ ክነግረካ እየ ሰላም እዚ ፍኖት ክሊኒክ እዩ ኣብ ሰሙን ክልተ ግዜ ናባኹም ንፍንዎ ህይወት ዘድሕን መደብ ጥዕና ንከየምልጠኩም ቻናልና ሰብስክራይብ ይግበሩ ካብዞም ሕጂ ብዝርዝር ንሪኦም 13 ምልክታት ሕማም ሽኮርያ ኣብ አካላትካ ክንደይ የጋጥመካ ኣሎ ዓይነት ክልተ ሕማም ሽኮርያ ልሙድ ሕማም ኮይኑ አካላትኩም ነቲ ኣብ ደም ዝርከብ ግሉኮስ ናይ ምጥቃም ዓቕሙ ዘጥፍአሉ ኩነታት እዩ እዚ ድማ መጠን ሽኮር ደም ተባሂሉ ይፍለጥ ምስ ዓይነት ክልተ ሕማም ሽኮርያ ተኣሳሲሮም ዝመፁ ብዙሓት ምልክታት ኣለዉ መብዛሕትኦም ድማ ኣቐዲሞም ክረኣዩ ይጅምሩ ስለዚ ዓይነት ክልተ ሽኮርያ ኣቐዲምካ እንተደኣ ፈሊጥካዮ ክትሕከም ትኽእል ኢኻ ሕጂ ክቡራን ተኸታተልትና ዓይነት ክልተ ሕማም ሽኮርያ ከም ዘጋጥም ዘርኡ 13 ቀዳሞት መጠንቀቕታታት ምልክታት ብሰፊሑ ከብርሃልኩም እየ እቲ ቀዳማይ ተደጋጋሚ ሽንቲ መፀካ ተደጋጋምን ካብ መጠን ንላዕሊ ምሻን ኣብ ደምኩም ዘሎ መጠን ሽኮር ልዕል ክብል ከም ዝጀመረ ዘርኢ ምልክት እዩ ኩላሊትኩም ነቲ መጠን ግሉኮስ ክቆፃፀሩ ምስ ዘይከኣለ ገሊኡ ናብ ሽንትኩም ክሓልፍ ይገብሮ እዚ ድማ ብተደጋጋሚ ናብ ሽንቲ ገጽካ ክትመላለስ ይገብረካ እቲ ካልኣይ ድማ ማይ ፅምፅም ይብለካ ማይ ፅምፅም ምባል ካልእ ልሙድ ናይ ሽኮርያ ቀዳማይ ምልክት እዩ ምስቲ ኣብ ደም ዘሎ ልዑል መጠን ሽኮር ዝተኣሳሰር እዩ መብዛሕትኡ ግዜ ማይ ምስታይ ነቲ ፅሚ ኣየህድኦን እዩ እቲ ሳልሳይ ድማ ጥሚ ይብለካ ልዑል ጥሜት ወይ ፖሊፌጅያ ናይ ሕማም ሽኮርያ ቀዳማይ መጠንቀቕታ ምልክት እዩ አካላትካ ነቶም ዋህያታት ንምምጋብ ነቲ ኣብ ደም ዘሎ ግሉኮስ ይጥቀመሉ እዚ ስርዓት እዚ ምስ ዝበላሾ ግን እቶም ዋህያታት ነቲ ግሉኮስ ፈፂሞም ክወስድዎ ይኽእሉን በዚ ምክንያት እዚ አካላትካ ቀፃሊ ተወሳኺ ሓይሊ ይደሊ እዚ ድማ ናብ ዘየቋርፅ ጥሜት የምርሐካ እቲ ራብዓይ ድማ ቃንዛ ወይ ምድንዛዝ ነርቭ ዓይነት ክልተ ሽኮርያ እንተሃሊካ ወይ ድማ ከጋጥመካ እንተኮይኑ ኣብ ኣእዳውካ ኣጻብዕትካ ከምኡውን ኣብ ኣእጋርካ ናይ ምውጋእ ወይ ምድንዛዝ ስምዒት ክስምዓካ ይኽእል እዩ እዚ ናይ ነርቭ ምጉዳእ ወይ ድማ ናይ ሽኮርያ ሕማም ነርቭ ምልክት እዩ እዚ ኩነታት እዚ ድማ መብዛሕትኡ ግዜ ቀስ ብቐስ እናወሰኸ ዝመፅእ ምልክት እዩ እቲ ሓምሻይ ድማ ቁስሊ ቶሎ ዘይምሕዋይ ኣብ አካላትካ ብዝተፈላለዩ ምኽንያታት ቁስሊ ከጋጥመካ ይኽእል እዩ ቁስሊ ምስ ኣጋጠመ ድማ ቶሎ ዘይምሕዋይ ኩነታት ይፍጠር ሕማም ሽኮርያ እንተሃሊካ ቁስልታት ቀስ ኢሎም ዝሓዊሉ ብዙሕ ምኽንያታት ኣለዉ ምስ ግዜ ልዑል መጠን ሽኮር ደምን ነቶም ሰራዊ ደም የፅብቦ ንዝውውር ደም ይንክዮ ከምኡውን ኣገደስቲ ንጥረ ነገራትን ኦክሲጅንን ናብቲ ቁስሊ ከይበፅሑ ይዓግት ንነዊሕ ግዜ ዝፀንሕ ልዑል መጠን ሽኮር ነቲ ናይ አካላትና መከላኸሊ ስርዓት ይጎድኦ በዚ ድማ አካላትካ ምስ ረክስታት ንምቅላስ ኣዝዩ ይከብዶ እቲ ሻድሻይ ድማ ኣብ ቆርበትካ ፀሊም ነጠብጣብ ይወፀካ ኣብቲ ናይ ቆርበትካ ዕፅፍ ጣፋት ኣብ ከባቢ መንኮራኩዕቲ ከምኡውን ክሳድ ይፅልም ኣብቲ ዝተጎድአ ክፋል ዘሎ ቆርበት ድማ ይገፍሕ እዚ ዝኸውን ድማ ኣብ ደም ብዘሎ ልዑል መጠን ኢንሱሊን እዩ እዚ ዓይነት ክልተ ሽኮርያ ኣብ ዘለዎም ሰባት ልሙድ እዩ ምክንያቱ ንኢንሱሊን ምፅዋር ቀዳማይ ጠንቂ ናይ ዓይነት ክልተ ሽኮርያ ስለ ዝኾነ እቲ ሸውዓይ ድማ ተደጋጋሚ ረክስታት ወይ ኢንፌክሽን የጋጥመካ ዝኾነ ሰብ ናይ ባክተርያ ፈንገስ ረክሲ ከጋጥሞ ይኽእል እዩ እንተኾነ ግን ዓይነት ክልተ ሽኮርያ ዘለዎም ሰባት በዚ ኩነታት እዚ ብበዝሒ ይጥቅዑ ኣብ ደምካ ዘሎ መጠን ሽኮር ንኩላሊትካ ብግቡእ ክተፃርዩ ልዑል ምስ ዝኸውን ሽኮር ናብቲ ሽንቲ ይሓልፍ እዚ ድማ ናይ መትረፍ ሽንቲ ረክሲ ከስዕብ ይኽእል ናይ ግርፃንን ቆርበትን ረክሲ እውን ልሙድ እዩ ኣብ ሽኮርያ ዘለዎም ሰባት ልሙዳት ናይ ባክተርያ ረክስታት እንብሎም ድማ ስታይስ ኣብ ሽፋን ዓይኒ ወይ ከባቢኡ ዝፍጠር ባጭ ኣብ ልዕሊ ቆርበትካ ፎሊኩላይትስ ናይ ሱር ፀጉሪ ረክሲ ከምኡውን ናይ ፈንገስ ረክስታት ልሙዳት እዮም መብዛሕትኡ ግዜ እዞም ረክስታት እዚኣቶም ኣብ ምዉቕን ናይ ቆርበት ዕፅፍ ፀፊታት እዮም ዝርከቡ ኣብ ትሕቲ ኣጥዋት ኣብ ከባቢ ጎረሮ ኣብ ውሽጢ ብልዕቲ ጓል ኣንስተይቲ ከምኡውን ኣብ መንጎ ኣጻብዕቲ ዘጋጥሙ ረክስታት እዮም እቲ ሻምናይ ድማ ቆርበትካ ይሕኽኸካ
ምሕቃቕ ቆርበት መብዛሕትኡ ግዜ ምስ ሕማም ሽኮርያ ዘጋጥም ኮይኑ ሓደ ግዜ ሓደ ካብቶም ቀዳሞት ምልክታት እዩ። ምስ ሽኮርያ ብዝተኣሳሰሩ ዝተፈላለዩ ኩነታት ከጋጥም ይኽእል። ካብዚኣቶም ድማ ናይ ፈንገስ ረኽሲ፣ ምድራቕ ቆርበት፣ ድኹም ዝውውር ደም እንተሃሊካ መብዛሕትኡ ግዜ ኣብ ታሕተዎት ኣእጋር ዘጋጥም ይርከብዎም። እቲ ታሻይ ድማ ኣፍካ ድርቕ ይብል። ምድራቕ ኣፍ ሓደ ካብቶም ኣዝዮም ልሙዳት ናይ ሽኮርያ ምልክታት እዩ። ምልክታት ምድራቕ ኣፍ ድማ ብዘይ ምቁራፅ ድርቀት ኣፍ፣ ፀገም ኣብ ምሕያኽ፣ ምውሓጥ ወይ ምዝራብ፣ ደረቕን ዝተሰንጠቐን ከንፈር፣ ኣብ ውሽጢ ኣፍ ዝርከቡ ቁስልታት ወይ ረኽስታት፣ ከምኡውን ገራሕን ደረቕን መልሓስ ከጋጥመካ ይኽእል። እቲ ዓስራይ ድማ ዋላ ሓደ ከይስራሕካ ድኽም ይብለካ። ልዑል ድኻም ሓደ ካብቶም ምልክታት ሕማም ሽኮርያ እዩ። ሓደ ግዜ ናይ ሽኮርያ ድኻም ፋቲግ ሲንድሮም ተባሂሉ ይጽዋዕ። ምስ ሽኮርያ ዝተኣሳሰር ድኻም ዘጋጥም ድማ ኣብ ደም ዘሎ መጠን ግሉኮስ ብምቕያሩ ኮይኑ እዚ ድማ ኣካላትና ንመዓልታዊ ምንቅስቓስ ዝኸውን እኹል ግሉኮስ ምስ ዘይርክብ እዩ። ብተወሳኺ እኹል ፈሳሲ ዘይምውሳድ፣ እኹል ድቃስ ዘይምድቃስ፣ ሕፅረት ምንቅስቓስ ኣካላት፣ ልዑል ዓቐን ክብደት ምውሳኽ፣ ጉድለት ዘለዎ ኣመጋግባ፣ ስነ ኣእምሮዊ ፀገማት ከምኡውን ዘይተመጣጠነ ሆርሞናት ንድኻም ብተወሳኺ ከስዕቡ ዝኽእሉ ምኽንያታት እዮም። 11 ድማ ብሃንደበት ክብደት ሰውነትካ ይንኪ። ናይ ሰውነትካ ክብደት ክትንኪ ከይደለኻን ከለኻ ክብደትካ እንተቐኒስካ እዚ ናይ ሽኮርያ መጠንቀቕታ ምልክት ክኸውን ይኽእል። ከምኡውን ናይ ካልኦት ኩነታት ምልክት ክኸውን ስለ ዝኽእል ምስ ሓኪምካ ምምያጥን ምርመራ ምግባርን ኣገዳሲ እዩ። ዓይነት 2 ሽኮርያ እንተሃሊካ ኣብ ኣካላትካ ዝውውር ተወሳኺ ግሉኮስ ስለ ዘሎ ናብ ሽንትኻ ይኣቱ። እዚ ድማ ክብደትካ ክጎድል ይኽእል እዩ። ነቲ ጥሜትካ ንምህዳእ ብዙሕ እናበልዓኻ እውን እንተኮይንካ ፈፂምካ ለውጢ ኣይትርኢንካ ማለት እዩ። 12 ብዝረብሕን ብዘይረብሕን ነገር ትጉሂ። ምጉሃይ ስምዒት ምልክት ናይ ዓይነት 2 ሽኮርያ ክኸውን ይኽእል። ምቅያር ስምዒት ከስዕቡ ዝኽእሉ ካልኦት ብዙሓት ሕክምናዊ ኩነታት ወይ ፀገማት እውን ኣለዉ። ስለዚ ብሃንደበት ሂደት ናይ ምድንዛዝ ስምዒት እንተተሰሚዕካ ሕማም ሽኮርያ ከም ዘለካ ክትጠራጠር ይግባእ። 13 ድማ ዓይንኻ ድንግዝግዝ ፅልምትምት ይብለካ። ዓይኒ ፅልምትምት ዝብለካ መብዛሕትኡ ግዜ ምስ ዘይተመጣጠነ ሕማም ሽኮርያ ዘጋጥም እዩ። ብሃንደበት ኣብ ደም ብዝፍጠር ናይ ሽኮር ምውሳኽ ውፅኢት እውን ክኸውን ይኽእል እዩ። እዚ ድማ ኣብቶም ኣብ ዓይኒ ዝርከቡ ንኣሽቱ ሰራዊ ደም ፅልዋት ስለ ዝሕድር ፈሳሲ ናብ ሌንስ ዓይኒ ክኣቱ ይገብር። እቲ ድንግዝግዝ ዝብለካ መብዛሕትኡ ግዜ ፍታሕ ይረክብ እዩ። ብእንብኡ ናብ ሓኪም ክትኸድ ኣለካ። ኣብ ደም ዘሎ መጠን ሽኮር ንነዊሕ ግዜ እንተፀኒሑ ከም ሽኮራዊ ሬቲኖፓቲን ዝኣመሰሉ ናብ ዕውራት ዘምርሑ ዝኸፍኡ ሓደገኛታት ኩነታት ክትቃላዕ ትኽእል። እዞም ቀዳሞት ምልክታት ሕማም ሽኮርያ እንተተረኣዮም እንታይ ክንገብር ኣለና ዝብል ሕቶ ብሓፂሩ ክነግረኩም። ካብዞም ሕጂ ዝገለጽኩም ቀዳሞት ናይ ዓይነት 2 ሽኮርያ ምልክታት ሓደኦም እኳ እንተሃልየምኹም ብእንብኡ ሕክምና ምግባር ዝበለፀ ኣማራፂ እዩ። ምርመራ ሽኮርያ መብዛሕትኡ ግዜ ቀሊል ናይ ደም ምርመራ ኮይኑ ነቲ ውፅኢት ድማ ብቁልጡፍ እንትፈልጥዎ ምርመራ እዩ። ምናልባት ሕማም ሽኮርያ ከይህልወኩም እውን ይኽእል እዩ። መብዛሕትኦም ምልክታት ሽኮርያ ምስ ካልኦት ሕማማት ዝመሳሰሉ ስለ ዝኾኑ ሕማም ሽኮርያ ብፍላይ ኣቐዲሙ እንተተፈሊጡ ክሕከም ዝኽእል ኩነታት እዩ። ኣቐዲምካ ምርመራ ምግባርን ቀልጢፉ ዝግበር ሕክምናን ነቶም ድሒሮም ዘጋጥሙ ፀገማት ብልዑል መጠን የንክዮም። ስለዚ ነዞም ነገራት እዚኣቶም ብምግባር ንሕማም ሽኮርያ ክሳብ ዝኽኣለካ መጠን ክትቆፃፀሩ ይግባእ። ነዞም ሕጂ ዝጠቐስኩም 13 ሓደገኛታት ምልክታት ኣስተውዒልኩም ወይ ድማ እንተጋጢሙኩም ካብ 13 ጥራይ ዘይኮነስ ካብዞም ምልክታት ሓደ ወይ 2 እንተጋጢሙኩም ሕክምናን ብምግባር ሕማም ሽኮርያ ስር ከይሰደደ ኣቐዲምኩም ክትቆፃፀሩ ይግባእ ማለት እዩ። እዚ ድማ ኣቐዲምካ ምቁፅፃር ንመጻኢ ካብ ፅግዕተኝነት መድሓኒት ንምድሓንን መድሓኒት ኣይድልን ከም ዝኸውን ይገብር ማለት እዩ። ከምኡውን ሙሉእ ብምሉእ ንምክልኻል እውን ክሕግዘኩም እዩ። ናይ ሎሚ ዓንቲ መደብ ጥዕና እዚ ይመስል። ክሳብ ካልእ መደብ ጥዕና ንራኸብ። ሰላም ፅንሑ።